ቀዳማይ ሚኒስተር ኣብይ ኣሕመድ መንግስቲ ሓገዝ ክሳብ ዝሓትት ኢድኩም ኣይትሕወሱ ክብል ንዓለም ለኻዊ ማሕበረሰብ ሓቲቱ። ኣማኻሪ ህወሓት ኣምባሳደር ተሰማ ፍስሃ ንቢቢሲ ካብ ዝበሎ። ኣብይ ናይ ባዕሉ ኣጀንዳ ኣለዎ። መንግስቲ ትግራይ እውን ከምኡ። ምእንቲ ሰላም፣ ምእንቲ እታ ሃገር ግን ኮፍ ኢልና ክንዛተ ኣለና። We have to sit down and talk. ላዕለዋይ ተጸዋዒ ስደተኛታት ሕቡራት ሃገራት ብዛዕባ ኣብ ክልል ትግራይ ዘለዉ ሲቪልን ስደተኛታትን ሻቕሎት ከም ዘለዎ ገሊጹ። ተወለድቲ ትግራይ ኣብ ብሄሮም ዘተኮረ ኣድልዎ ይበጽሖም ኣሎ ድዩ ዝብልን ሓጸርቲ ዜናታትን ክህልዉና እዮም። ክትከታተሉና ንዕድም። ኣብ ክልል ትግራይ ካብ 4 ሕዳር ጀሚሩ ተኸሲቱ ዘሎ ኲናት ብሰላማዊ መገዲ መዕለቢ ክግበረሉ ብዙሓት ውልቀ ሰባትን ዓለም ለኻውያን ትካላትን ኣብ ዝሓትሉ ዘለዉ፣ ቀዳማይ ሚኒስተር ኣብይ ኣሕመድ እቲ ዝካየድ ዘሎ ናይ ሕጊ ምኽባር ስርሒት ውሽጣዊ ጉዳይ ስለ ዝኾነ ኣብ ውሽጣዊ ጉዳያትና ዝግበር ዝኾነ ዓይነት ምትእትታው ኣይንቕበልን ኢሉ። ተስፋኣለም ኣርኣያ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ መንግስቲ ሓገዝ ክሳብ ዝሓትት ኢድኩም ኣይትሓውሱ ክብል ንማሕበረሰብ ዓለም ኣጠንቂቑ። ንሱ ሎሚ ኣብ ዝዘርግሖ መግለጺ፣ ዓለም ለኻዊ ማሕበረሰብ በቲ ኣብ ኢትዮጵያ ተወሊዑ ዘሎ ኲናት ንዘርኣዮ ተገዳስነት ብምምስጋን፣ ኢትዮጵያ ብመሰረት ዘለዋ ሕግን ዓለም ለኻዊ ግዴታታትን ነቲ ኩነታት ናይ ምፍታሕ ዓቕምን ድልየትን ከም ዘለዋ ክገልጽ እፈቱ ኢሉ። ኢትዮጵያ ኣብ ውሽጣዊ ጉዳያታ ዝግበር ዝኾነ ዓይነት ምትእትታው ከም ዘይትቕበል እውን እቲ ቀዳማይ ሚኒስተር ኣፍሊጡ። ስለ ዝኾነ ብመሰረት ዓለም ለኻዊ ሕጊ ንመትከላት ኢድ ዘይምእታው ከተኽብሩ ይግባእ ክብል እውን ሓቲቱ። እቲ ቀዳማይ ሚኒስተር ነቲ ኣብ ትግራይ ዘካይዶ ዘሎ ወተሃደራዊ ወፍሪ ሕጊ ናይ ምኽባር ስርሒታት ብምባል እኳ እንተገለጾ፣ መራሕቲ ትግራይ ግን እቲ ኲናት ኣብ ልዕሊ ህዝቢ ትግራይ ዝተኣወጀ ወራር እዩ ብምባል እዮም ዝገልጽዎ። ሕቡራት ሃገራት ሰራዊት ኢትዮጵያ ኣብ ከተማ መቐለ መጥቃዕቲ ከም ዝፍጽም ብዝሃቦ መጠንቀቕታ መሰረት፣ ገበናት ኲናት ከይፍጸም ስግኣቱ ኣብ ዝገልጸሉ ዘሎ እዋን እዩ ነቲ መግለጺ ኣውጺኡ። እቲ ቀዳማይ ሚኒስተር ዝሃቦ፣ ሓይልታት ምክልኻል ትግራይን መሪሕነት ህወሓትን ኢዶም ክህቡ ዝጽውዕ ናይ 72 ሰዓታት ናይ ግዜ ገደብ ሎሚ ረቡዕ ከብቅዕ እዩ። ኣብ መንጎ ሓይልታት መንግስቲ ፈደራልን ክልል ትግራይን ዝካየድ ዘሎ ኲናት ድሮ ሰለስተ ሰሙን ገይሩ ኣሎ። ብሰንኪ እቲ ኲናት ብኣማኢት ዝግመቱ ከም ዝሞቱ ክግለጽ እንከሎ፣ ብዓሰርተታት ኣሽሓት ዝቑጸሩ ድማ ናብ ስደት ኣምሪሖም ኣለዉ። ትካል ስደተኛታት ሕቡራት ሃገራት UNHCR ከም ዝብሎ፣ ዛጊት በቲ ኲናት ዝተፈናቐሉ ልዕሊ 40,000 ሰባት ናብ ጎረቤት ሃገር ሱዳን ኣትዮም ኣለዉ። ካብ ተመሳሳሊ ዛዕባ ከይወጻና፣ ኣብ ክልል ትግራይ ዝተወልዐ ኲናት ኣብ ዝቕጽለሉ ዘሎ፣ እቲ መንግስቲ ኢትዮጵያ ነቶም ኣብ መቐለ ኣለዉ ዝበሎም ተደለይቲ ኣባላት ህወሓት ኢዶም ክህቡ ዘቐመጦ ናይ ግዜ ገደብ ሎሚ ኣብቂዑ ኣሎ። ኢዶም ምስ ዘይህቡ ምሕረት ዘይብሉ ናይ ከቢድ ብረት ደብዳብ ከም ዝገብር ዝሓበረ መንግስቲ ኢትዮጵያ፣ እቲ መስርሕ ሕጊ ምኽባር ስለ ዝኾነ፣ ዝኾነ ናይ ግዳም ምትእትታው ኣይቅበልን እየ ብምባሉ፣ ብዙሓት ድሕነት ሲቪላውያን ዘሻቐሎም ስክፍትኦም ይገልጹ ኣለዉ። ቢቢሲ ፎከስ ኣፍሪካ ምስ ኣምባሳደር ኢትዮጵያ ኣብ ሃገረ ጀርመን ዝነበረን ኣብዚ ሕጂ እዋን ኣማኻሪ ህወሓት ዘሎ ኣምባሳደር ተሰማ ፍስሃ ኣስገዶም ዝገበሮ ቃለ መሕተት ክነስዕብ። First of all, it is the Ethiopian government. መጀመርታ ነቲ ኲናት ጠጠው ከብል ዘለዎ መንግስቲ ኢትዮጵያ እዩ። ሰላማውያን ሰባት ክድብድብ ኣይግባእን። ንዛተ፣ ህዝቢ ኸኣ ሓሳቡ ይግለጽ። ዘይሻራውያን ዝኾኑ መንጎኛታት ናብ ትግራይ ይምጽኡ። እቲ ህዝቢ ዋላ እኳ ህወሓት ከመሓድረና እንተመረጽናዮ፣ ሕጂ ግን ኣብይ የጥቅዓና ስለ ዘሎ ይውረድ እንተኢሎም ሓደ ሰላማዊ ፍታሕ እዩ። ከረጋግጾ ዝደሊ ግን እቲ ኲናት ኣብ ትግራይ ምስ ዘለዉ ውሑዳት ሰባት ኣይኮነን። ህዝቢ ትግራይ ንኣብይ ከም ናይ መንግስቱ ሃይለማርያም ስርዓት እዩ ዝሪኦ። ስለዚ ተጋሩ ንህወሓት ክቕበልዎ ወይ ክነጽግዎ ሰላማዊ ዝኾነ ናይ ዘተ ዕድል ክወሃቦም ኣለዎ። ሽዑ ንሰምዖም። ኣብ ዝሓለፈ ወርሒ መስከረም መሪጽናካ ኢና፣ ሕጂ ግን ኣይንደልየካን፣ ኢድካ ንመንግስቲ ፌደራል ሃብ እንተኢሉ፣ ሽዑ ሕብረተሰብ ዓለም ይሰምዕ። If they say, "Well, we elect you last September, but you should abandon us and surrender to the Addis government." ንኣምባሳደር ተሰማ ብዙሕ ሰብ እቲ ኲናት ጠጠው ክብል ይደሊ እዩ። ኲናት ደው ኣቢልኩም ምስ መንግስቲ ኢትዮጵያ ንምዝርራብ ፍቓደኛታት ዲኹም ዝብል ሕቶ እውን ቀሪቡሉ። We've been saying that long before this war broke out on us. It's a nightmare. Yes, any minute. እቲ ኲናት ቅድሚ ምጅማሩ፣ ቅድሚ ነዊሕ ግዜ ከምኡ ኢና ክንብል ጸኒሕና። እወ፣ ኣብ ዝኾነ እዋን፣ ኣብ ዝኾነ ቦታ፣ ብዘይ ዝኾነ ቅድመ ኩነት፣ እቲ ኲናት ደው ክብል ኢና ንደሊ። ህዝቢ ትግራይ ይመውት እዩ ዘሎ። እቶም ኣብ ቀረባ መዓልታት ናብ ሱዳን ክሰግሩ ዝኽእሉ ዝነበሩ ስደተኛታት እኳ፣ ወተሃደራት መንግስትን ኤርትራን ሚስጥር ከየውጽኡ ስለ ዝፈርሑ፣ ይኽልክልዎም እዮም ዘለዉ። ሰባት ይሞቱ እዮም ዘለዉ። እቲ ኣብ ኣዲስ ኣበባ ዘሎ ዘይሕጋዊ መንግስቲ ንከተማ መቐለ ሰላማውያን ሰላማውያን ሰባት ኣብ ውሽጡ እናሃለዉ ክድብድብ ከም ዝኾነ እዩ ዘፈራርሕ ዘሎ። ኣብ ዓለማዊ ዲፕሎማሲ ኣብ ዝነበርኩሉ 40 ዓመታት ከምዚ ዝበለ ርእየን ሰሚዐን ኣይፈልጥን እየ። እወ፣ ድልዋት ኢና። ብወገን ቤት ምኽሪ ጸጥታ ሕቡራት ሃገራት ኣዚና ኢና ሓዚንና። ብዛዕባ ኢትዮጵያ ብዘይስሩዕ መንገዲ እዮም ምዝራብ ጀሚሮም። ሓንቲ ሃገር ንኣብይ ድላዩ ክገብር ፍቓድ ስለ ዝሃበቶ ጥራሕ እቲ ኲናት ኣብ ክልተ ወይ ሰለስተ መዓልቲ ክውዳእ እዩ ተባሂሉ። እመኑኒ፣ ኣይውዳእን እዩ። እቲ ስቓይ ክቕጽል እዩ። ቤት ምኽሪ ጸጥታ ሓላፍነቱ ክዋጻእ ተስፋ ንገብር። ኮይኑ ግን ኣብ ኒውዮርክ ርእየዮም እየ። ንብዙሓት እውን ኣዘራሪበዮም። ኣብይ ኣሕመድ ዝደለዮ ክገብር እዮም ዝጽበዩ ዘለዉ። ወተሃደራዊ ጸብለልታ ምስ ረኸበ ናብ ዘተ ክመጽእ እዮም ኢሎም ዝሓስቡ። እዚ ግን ኣብ ህዝቢ ትግራይ ኣይከውንን እዩ። And they think after he has the military upper hand, he will come to negotiation. That's not going to happen with the Tigray. ኣብ መወዳእታ፣ ኣብ ዝሓለፈ ሰሙን መንግስቲ ኢትዮጵያ ምስ ግብረ ሽበራውያን ኮፍ ኢልና ኣይንዛተን ኢሉ ነይሩ እዩ። ምናልባት ፈቓደኛ እንተኾይኑ እሞ ናብ ዘተ እንተቐሪብኩም መንግስቲ ኢትዮጵያ እንታይ ክብል ትጽበዩ ዝብል ሕቶ ዝቐረበሉ ኣምባሳደር ተሰማ ፍስሃ እዚ ዝስዕብ መሊሱ። First of all, I cannot tell you what will come out in the negotiating table. That will be too early. መጀመርታ ኣብቲ ዘተ እንታይ እዩ ክበሃል ዝከኣል ክነግር ኣይክእልን እየ። ብዛዕባኡ ንምዝራብ ገና እዩ። ክዛረቦ ዝኽእል ግን ኢትዮጵያ ፖለቲካውን ሕገ መንግስታውን ቅልውላው እዩ ኣጋጢምዋ ዘሎ። ናይ መወዳእታ መፍትሒኡ ፖለቲካ እዩ። ስለዚ ቅትለትን ምድብዳብን ደው ምስ በለ፣ እወ፣ መንጎኛታት ኣብ ዘለውሉ ብሰላማውን ፖለቲካውን መንገዲ ንምፍታሕ ክንዛተ ኢና። ኣብ መንጎ ህወሓትን ብልጽግናን ጥራይ ኣይኮነን። እዚ ጸገም ናይቲ ሃገር ሙሉእ ጸገም እዩ። መጀመርታ ግን ናይ ኣብይ መንግስትን መንግስቲ ትግራይን ነቲ ዝካየድ ዘሎ ኲናት ደው ከብልዎ ኣለዎም። ኩሎም ዝምልከቶም ኣካላት ኣብ ጠረጴዛ ኮፍ ኢሎም እንተተዛትዮም እዩ እቲ መፍትሒ ዝመጽእ። እዚ ኢና ንብል ዘለና። ኣብዚ ዘተ እንታይ ክበሃል ግን ክዛረብ ኣይክእልን እየ። ኣብይ ናይ ባዕሉ ኣጀንዳ ኣለዎ። መንግስቲ ትግራይ እውን ከምኡ። ንዕኦም እዩ ዝምልከት። ምእንቲ ሰላም፣ ምእንቲ እታ ሃገር ግን ኮፍ ኢልና ክንዛተ ኣለና። For the sake of peace, for the sake of the country, that we have to sit down and talk. ሕዚ ድማ ሓጸርቲ ዜናታት እዚ ዕለት ከቕርበልኩም። ውሩይ ኣርጀንቲናዊ ተጻዋታይ ኩዕሶ እግርን ኣሰልጣንን ነበር ዲያጎ ኣርማንዶ ማራዶና ሎሚ ኣብ መበል 60 ዓመቱ ዓሪፉ። ማራዶና ሃንደበት ኣብ ገዝኡ ብዘጋጠሞ ወቕዒ ልቢ ከም ዝሞተ ተፈሊጡ። ማራዶና ኣብ ማእከል ምጥቃዕ ዝጻወት ዝነበረ ኮይኑ፣ ኣብ 1986 ንሃገራዊት ጋንታ ኣርጀንቲና ዋንጫ ዓለም ክትዓትር ዘኽኣለ እዩ። ኣርጀንቲና ኣብ ማራዶና ዘለዋ ክብሪ ንምግላጽ ሰለስተ ናይ ሓዘን መዓልትታት ኣዊጃ ኣላ። ክኢላታት ሕቡራት ሃገራት ነታ ከቢድ ብከላ ከይተስዕብ ስግኣት ኣሕዲራ ኣብ ቀይሕ ባሕሪ ኣብ ገማግም የመን ዘላ መልህቓ ዝሰደደት ናይ ነዳዲ መርከብ ብውሑስ ኣገባብ ክኣልዩ የመናውያን ዕጡቓት ጉጅለ ሑቲ ከም ዘፍቀዱ ሕቡራት ሃገራት ገሊጹ። ኣብታ FFO ሴፈር ተባሂላ እትጽዋዕ ታንከር ዘሎ 40 ሚልዮን ዶላር ዝግመት ልዕሊ 1 ሚልዮን በርሚል ነዳዲ እንተልሒኹ፣ ኣብ ልዕሊ ማሕድሮ ስነ ህይወት ባሕርን ቁጠባን ዓቢ ዕንወት ከውርድ ከም ዝኽእል ኤርትራ ክትጠንቅቕ ጸኒሓ እያ። ሰራዊት ኢትዮጵያ ዶብ ኬንያ ብምጥሓስ ኣብ ልዕሊ ዕጡቓት መጥቃዕቲ ከም ዝፈጸመ ጸብጻባት ገሊጾም። ወተሃደራት ኢትዮጵያ ኣብ ከተማ ሞያለ ናብ ኬንያ ብምእታው ንደገፍቲ ዕጡቕ ጉጅለ ኦነግ ሸነ ዝበልዎም 10 ሰባት ከም ዝወሰዱን ገዛውቲ ከም ዘበሳበሱን መሰኻኽር ዓይኒ ተዛሪቦም። ኣብቲ ቦታ ዝነበሩ ኣባላት ጸጥታ ግብረ መልሲ ከም ዘይሃቡ እውን ጠቒሶም። ኣብ ቀርኒ ኣፍሪቃ ሓድሽ ማዕበል ወራር ዕስለ ኣንበጣ ምድረ በዳ ክጋጥም ከም ዝኽእል ትካል ምግብን ሕርሻን ሕቡራት ሃገራት ተጠንቂቑ። እቲ ካብ ህንዳዊ ውቅያኖስ ዝተላዕለ ከቢድ ዝናብ ዝተሰነየ ሓያል ህቦብላ ጋቲ ኣብ ሶማልያ በጺሑ ከም ዘሎን ኣንበጣ ክራብሑ ጽቡቕ ዕድል ከም ዝፈጥረሎም ምዃኑን ፋኦ ገሊጹ ኣሎ። ኣብ ክልል ትግራይ ኣብ ኣርባዕተ መዓስከራት ኣስታት 100,000 ስደተኛታት ከም ዘለዉ ጸብጻብ ላዕለዋይ ተጸዋዒ ስደተኛታት ውድብ ሕቡራት ሃገራት ይሕብር። እተን መዓስከራት ተደኲነናሉ ዝርከባ ቦታታት ናይ ኲናት ዞባ ኮይኑ ብምህላውን ኣብቲ ቦታ መስመራት ቴሌፎንን ኢንተርኔትን ስለ ዘየለን ከኣ እዞም ስደተኛታት ኣብ ከመይ ኩነታት ከም ዘለዉ ንጹር ሓበሬታ የለን። ንኹነታት እቶም ኣብ ትግራይ ዝርከቡ ስደተኛታት ኣመልኪትና ኣብ ለንደን ወኪል ላዕለዋይ ተጸዋዒ ስደተኛታት ውድብ ሕቡራት ሃገራት ዝኾነት ጁልየት ስቲቨንሰን ኣብ ዝሓተትናሉ እዚ ዝስዕብ ናይ ጽሑፍ መልእኽቲ ሰዲዳትልና ኣላ። ለየን ጽጋብ። በዚ ኣብ ትግራይ ዝካየድ ዘሎ ኲናት ብድሕነትን ጸጥታን ሲቪላውያን ከምኡ እውን በቶም ኣብቲ ክልል ዘለዉ ኣሽሓት ስደተኛታትን ሰራሕተኛታት ላዕለዋይ ተጸዋዒ ስደተኛታት ውድብ ሕቡራት ሃገራት ዓብዪ ሻቕሎት እዩ ዘለና። ናብቶም ኣብ መዓስከራት ዘለዉ ስደተኛታት ከምኡ እውን ካልኦት ሓገዝ ዘድልዮም ሲቪላውያን ሰብኣዊ ሓገዛት ንምግባር ዝተኸፈተ መስመር ስለ ዘየለ እቲ ዝዓበየ ብድሆ እዩ ኮይኑና ዘሎ። ካብዚ ብተወሳኺ ኣብቲ ክልል መስመር መራኸብታት ኢንተርኔትን ስልክን ስለ ዘየለ እውን ህሉው ኩነታት ናይቶም ኣብ መዓስከራት ዘለዉ ስደተኛታትን ካልኦት ሲቪላውያንን ክንፈልጥ ኣይከኣልናን። ናብቶም ሓገዛት ዘድልዮም ሲቪላውያንን ኣብ መዓስከራት ዘለዉ ስደተኛታትን እኹል ሓገዛት ንኽንገብር ዕንቅፋታት ዘይብሉ መንገዲ ክኽፈተልና ኢና ንደሊ ዘለና። ኣብዚ ሕዚ እዋን ኣብቲ መዓስከራት ሕፅረት መድሓኒታት ጥራይ ዘይኮነ ሕፅረት ምግብን ማይን ክህሉ ከም ዝኽእል ኢና ንፈልጥ። ናብዞም ሓገዝ ዘድልዮም ኣብ ትግራይ ዝርከቡ ስደተኛታትን ሲቪልን ሰብኣዊ ሓገዛት ንምግባር ነፃን ድሑንን ዝኾነ ዕንቅፋት ዘይብሉ መስመር ክኽፈተልና ደጊምና ንሓትት ኣለና። ካብዚ ብተወሳኺ ክልቲኦም ኣብዚ ኹናት ተፀሚዶም ዘለዉ ሓይልታት ንሲቪላውያን ዕላማ ንዘይምግባር ኩሉ ዝከኣሎም ክገብሩ፣ እቶም ንሓደጋ ተቓሊዖም ዘለዉ ስደተኛታትን ሲቪልን ድሕነቶም ክሕሎ ኢና ንጽውዕ። ካብ ትግራይ ወጻኢ ኣብ ዝተፈላለየ ክፋል ኢትዮጵያ ዝነብሩ ተጋሩ 4 ሕዳር ኣብ ዓዶም ኲናት ምስ ተኸፈተ ዘጋጠሞም ምንክልባት፣ ማእሰርትን ምግላልን ንቢቢሲ ኣዘንትዮም። ቀዳማይ ሚኒስተር ኣብይ ኣሕመድ ኣብ ትግራይ ዝካየድ ዘሎ ኲናት ኣንጻር ኣብ ውሽጢ ህወሓት ኣሎ ንዝበሎ ገበነኛ ጉጅለ ከም ዝኾነ እኳ እንተገልጸ፣ ካብ ካልእ ክፋል እታ ሃገር ዝተረኸበ ጸብጻብ ግን ብሄር መሰረት ዝገበረ ኣድልዎ ኣካል እቲ ዘጋጠመ ቅልውላው ከም ዝኾነ ይገልጽ። ኣብዚ ዛዕባ እዚ ምስ ሃብቶም ወልደ ዮሃንስ ክንዛተ ኢና። መንግስቲ ኢትዮጵያ ብሄር መሰረት ዝገበረ መጥቃዕቲ ኣሎ ንዝብል ክሲ ዝነጽጎ ኮይኑ፣ እቶም ኣብ ውልቀ ሰባት ተመርኪሶም ዝተወስዱ ስጉምትታት ድማ ምእንቲ ድሕነት ተባሂሉ ከም ዝተገበረ እዩ ዘፍልጥ። ገለ ቢቢሲ ዘዘራረቦም ኣብ ወተሃደራውን ጸጥታውን መሓውር ዝሰርሑ ሰባት ግን ዕጥቆም ፈቲሖም ኣብ ገዝኦም ኮፍ ክብሉ ከም ዝተነገሮም እዮም ዝገልጹ። ሃይሉ ኣብ ኮሚሽን ፌደራል ፖሊስ ንልዕሊ 20 ዓመታት ከም ዝሰርሐ ዝገልጽ ሓደ ካብኦም እዩ። እቲ ግጭት ምስ ተወልዐ ድሕሪ ክልተ መዓልታት ሓለቕኡ ደዊሉ ኣብ ቤት ጽሕፈት መጺኡ ሪፖርት ክገብር ከም ዝሓበሮ ድማ ይገልጽ። ንጽባሒቱ ናብ ቤት ጽሕፈት ምስ ከደ ኸኣ መንግስታዊ ንብረትን ዕጥቀይን ከረክብ ተኣዚዘ ይብል። መንግስቲ ብዛዕባ እዚ ብሰንኪ ብሄሮም ዕጥቆም ክፈትሑ ተገዲዶም ዝብል ክሲ ምላሽ ኣይሃበሉን። ላዕለዋይ ኣማኻሪ ቀዳማይ ሚኒስትር ኢትዮጵያ ዝኾነ ኣቶ ማሞ ምህረቱ ምስ ቢቢሲ ኣብ ዝገበሮ ጻንሒት ግን ብሄርን መንነትን መሰረት ዝገበረ ኣፈጻጽማ ሕጊ ኣቕሊልና ዘይንሪኦ እንኹንኖን ተግባር እዩ፣ ተቐባልነት ከኣ የብሉን ምባሉ ዝዝከር ኮይኑ፣ ንትካላት ድሕነት ሓላፍነት ዝተመልኦ ስጉምቲ ክወስዱ ግን ንጹር ዝኾነ ትእዛዝ ተዋሂብዎም ኣሎ ዝበለ ኣቶ ማሞ፣ ትኹረቱ ድማ ኣብ ኣኽረርትን ጸረ ለውጥን ኣብ ዝኾኑ ባእታታት ህወሓት ኢሉ እዩ። ቢቢሲ ንኻልእ ኣብ ሰራዊት ምክልኻል ኢትዮጵያ ንኣስታት 14 ዓመታት ዝሰርሐ ወተሃደር እውን ኣዛሪቡ ነይሩ። ንሱን ካልኦት ብጾቱን ብሰንኪ ብሄሮም ከም ዝተጓነዩ ድሕሪ ምግላጽ፣ እቲ ስጉምቲ ዘሰንብድ እዩ ክብል ገሊጽዎ። ንገዛእ ርእሱ ሓዊስካ ካልኦት ኣስታት 90 ዝኾኑ ኣባላት ሰራዊት ተወለድቲ ትግራይ ብመሳርሕቶም ኣብ ኣዳራሽ ተፈልዮም ከም ዝተትሓዙ ሓቢሩ። እቶም ኣብ ቀይዲ ዝኣተዉ ኣባላት ሰራዊት ነቶም ትእዛዝ ዘውረዱሎም ሓለፍቲ ስለምንታይ ከምኡ ከም ዝተገብረ ሕቶ ምስ ኣቕረቡሎም፣ ህወሓት ኣብ መቐለ ዝርከብ እዚ ሰሜን ኣጥቂዑ ስለ ዘሎ፣ እቲ ትእዛዝ ካብ ላዕለዎት ሓለፍቲ ዝመጸ እዩ ዝብል ምላሽ ከም ዝተዋሃቦም እዩ ዝዛረብ። ካብቶም ዕጥቆም ኣረኪቦም ኣብ ቀይዲ ዝኣተዉ ኣባላት ሰራዊት ገሊኦም ላዕለዎት ወተሃደራዊ መኮንናት፣ ገሊኦም ድማ ኣብ ሶማልያ ኣኽበርቲ ሰላም ኮይኖም ዘገልገሉ ከም ዝርከብዎም እቲ ውልቀ ሰብ ንቢቢሲ ሓቢሩ። ካልኦት ቢቢሲ ዘዘራረቦም ምንጭታት እውን እንተኾነ፣ ኣብዚ ሕጂ እዋን ኣባላት ሓይልታት ምክልኻል ይኹኑ ብጥሮታ ዝወጹ ተወለድቲ ትግራይ ገሊኦም ዝተኣሰሩ፣ ገሊኦም ገዝኦም ከም ዝተፈተሸን ካብ ገዝኦም ከይወጹ ከም ዝተነገሮምን ኣጣሊሎም። ቢቢሲ ንኢታማጆር ሹም ሓይልታት ምክልኻል ሰራዊት ኢትዮጵያ ጀነራል ብርሃኑ ጁላ ብዛዕባ እቲ ዝበሃል ዘሎ ሓሳብ መብርሂ ክህበና ደዊልናሉ። እቲ ጉዳይ ፖለቲካዊ ስለ ዝኾነ ንዕኡ ዝምልከት ጉዳይ ከም ዘይኮነ ምላሽ ሂቡና። ብኻልእ ወገን መንግስቲ ኣብ ዘመሓድራ ኣብ መንገዲ ኣየር ኢትዮጵያ ዝሰርሑ ገለ ተጋሩ ተገዲዶም ዓመታዊ ዕረፍቲ ክወጹ፣ ገሊኦም ድማ ተወሳኺ መምርሒ ክሳብ ዝወሃቦም ኣብ ገዝኦም ኮይኖም ክሰርሑ ከም ዝተነገሮም ምንጭታት ንቢቢሲ ሓቢሮም። ቢቢሲ ካብ መንገዲ ኣየር ኢትዮጵያ ርእይቶ ንምርካብ ዝገበሮ ተደጋጋሚ ጻዕሪ ኣይሰመረን። የቐንየለይ ሃብቶም። ሓይሊ ባሕሪ ሩስያ ንሓንቲ ኣብ ማያት ሩስያ ዝኣተወት ዝበላ መርከብ ሓይሊ ባሕሪ ኣሜሪካ ከም ዘባረረ ሩስያ ገሊጻ። ሞስኮ እታ ዩኤስኤስ ጆን መኬን ዝተባህለት መርከብ ኲናት ኣሜሪካ 2 ኪሎ ሜትር ኣብ ግዝኣታዊ ማያት ሩስያ ከም ዝኣተወት ብምኽሳስ ብመርከባ ከተራጽማ ከም ዝፈተነት ሓቢራ።